أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم السلاسي بسم آب وولد ومنفس قدوس أهادو أملاك آمين سلام እግዚአብሔር አምላክ ምስክላትኩም ይሆን ትዝራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምኡውን ነታረርት ተሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳና እግዚአብሔር አምላክና ብዛሃቦም ክብሪ ብዛሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን አሜን። 8 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል አቡነ ኪሮስን 4 እንስሳን እዩ በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን አሜን። ስንክሳር መጋቢት 8 በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ማትያስ ሐዋርያ ማትያስ ማለት ፀሐይ መተካእታ ጸጋ እግዚአብሔር ማለት እዩ። ነገዱ ካብ ዳን ሃገረ ስብከቱ ሃገረ በላዕቲ ሰብ እስኩቴስ ወይ ከዓ ራሻ ዕረፍቱ 8 መጋቢት ቁጽሩ ካብ 12 ሐዋርያት ግብረ ሐዋርያት ምዕራፍ 1 ክሳብ 26 እዩ። ቀዳማይ ቅዱሳን ሐዋርያት ናብ ደብረ ዘይቲ ድሕሪ ምእካቦም ካልኣይ ኣብ ጌተ ሰማኒ ተኣኪቦም ዕንጨይቲ ውድቕ ምስ ገበሩ ንማትያስ ሃገረ በላዕቲ ሰብ በጽሓቶ ነታ ዕድሉ ዝሃበቶ ድማ ክበልዑን እዮም ከይበለ በታ ጎይታ ናብ ማእከል ተኻሉ እልእኸኩም ኣለኹ ዝበላ ቃል ብምዝካር ተጸናኒዑ ናብታ ሃገር ከደ። ማትያስ ሐዋርያ ናብታ መጀመርያ ዝኣተወ ዓዲ ንግዚኡ ስብከቱ ስለ ዝጀመረ ብግዚያዊ ጥራይ ክልተ ኣዒንቱ ኣዕዊሮም ናብ ቤት ማእሰርቲ ያእተዎ። ማትያስ ድማ ኣዒንቱ ክጥዕያሉ ናብቲ ዝለኣኾ እግዚአብሔር ጸሎት ገበረ እሞ ክልቲአን ኣዒንቱ ከም ቀደመን ጥዕየን ረኣያ። ጎይታ ከዓ ተገሊጹ በዚ ወሪድካ ዘሎ ማእሰርቲ ጽናዕ ካብ ኩሉ ድማ ከድሕነካ እየ ኢሉ ንኸውፅኦ ንቅዱስ እንድርያስ ሐዋርያ ሰደደሉ። ሰነ 29 ሓምለ ተምስን 21 ጥምቀት ተመለሰ። ከምኡውን ንእንድርያስ ክሰደሉ ከሎ ብዛዕባ ረሓቐይ መንገዲ ከይትጭነቕ ናብኡ ክትከይድ መርከብ ክትረክብ ኢኻ ንማትያስ ሓሪዶም ንኸይበልዕዎ ኣሲሮምዎ ስለ ዘለው ንኽሕረድ ድማ 3 መዓልቲ ጥራይ ተሪፈንኦ ስለ ዘለዋ ሕጂ ኺድ በሎ። እንድርያስ ድማ ብግስ ምስ በለ ሓለቓ መርከብ ረኺቡ እዛ መርከብኩም ናበይ እያ እትኸይድ ኢሉ ተወከሶም። ንሳቶም ድማ ናብ ሃገረ በላዕቲ ሰብ በልዎ። እንድርያስ ድማ ሰብ ካብኣ ይሃድም ንስኻትኩም ከዓ ናብኣ ትኸዱ እንተኾነ ግዳ ገንዘብ ዋጋ መስረህሪ የብልናን እምበር ሙሳኹም ግዳ ናብዛ መርከብኩም ተማልእና ኢሉ ነቲ ሓለቓ መርከብ ሓላፊ ለመኖ። እቲ ሓለቓ መርከብ ዝመስል ዝነበረ ግን ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ብድሕሪ ብዙሕ ምጥያቅ እውን ወረኻብቶም ገንዘብ ዝኸፍሉ ስንትኻትኩም እኳ ተሐሽና በሎ። ቅጽል ኣቢሉ ከዓ በሉ ከይተበገስና ከለና እንጌራ ተመገቡ ኢሉ ነቶም መራሕቲ መርከብ መሲሎም ዝሰርሑ ዝነበሩ ክልተ መላእኽቲ
መኣዲ ክቕርብሎም ኣዘዞም እሞ ከም ትእዛዙ መኣዲ ኣቕሪቦም መገብዎም። 5 መገዶም እናኸዱ ከለዉ ድማ ሐዋርያት ምዃኖም ገለጽሉ። ምስ እንድርያስ ድማ 2 ንኡሳን ኣርድእቲ ነበሩ። ንጎይታ ከይፈለጥዎ ናብ ወደብ እቲ ባሕሪ በጽሑ። እንድርያስ ሐዋርያ ግን እቲ ሓለቓ መርከብ ኮይኑ ክርእዮን ክዛረቦን ዝነበረ ሽዑ ፈለጦ ኣለለዮ። ከምዚ ከኣበለ ኮንኩ ንቡረ ምስለ እግዚእየ ዛቲ ኢለት ብሩክቲ ላዕልየ ኢሉ ኣመስገነ። እንድርያስ ድማ ነቶም ኣርድእቲ እዚ ኩሉ ጽቡቕ ገይሩልና ኢልና ከነመስግኖን ክዛረበናን ዝወዓለስ እምበር ጎይታ እዩ ኢሉ ገለጸሎም። ዘፍጥረት ምዕራፍ 18 ፍቕዲ 27 ሻድሻይ ንሳቶም ድማ ብግዲኦም እቲ ንስኻ ጸሎት እናገበርካ ከለኻ ንሕና ድማ ደቂስና ከለና ጸዓዱ ኣሞራታት መላእኽቲ ኣብ ልዕልና እናዘሩ ናብ ገነት ኣእትዮሙና። ጎይታና ኢየሱስ ክርስቶስ ከዓ ኣብ መንበር ተቐሚጡ መላእኽቲ ከቢቦምዎ ንኣኻትኩም ን12 ሐዋርያት ከዓ 12 መላእኽቲ ከቢቦምኹም ርኢና ኢሎም ነገርዎ። በዚ ነገር እዚ ድማ እንድርያስ ብዙሕ ተሓጐሰ። 7 ምስ 2 ኣርድእቲ ኮይኑ ከዓ ናብቲ ማትያስ ተኣሲሩሉ ዝነበረ ቤት ማእሰርቲ ከዱ። እቲ ቤተ ማእሰርቲ ብኽንደይ ጽኑዕ መፍትሕ ተዓጽዩ ዝነበረ ድፍእ እንተበልዎ ተኸፍተሎም። ምስ ማትያስ ተራኺቦም ድማ ተዘራረቡ። ሐዋርያ ማትያስ ድማ ነቲ ናቱ ካብ ቤት ማእሰርቲ ብምውጻእ ትሑዝ ገይሩ በሉ ነዞም በብሓደ ክብልዑ ተባሂሎም ተኣሲሮም ዘለዉ 123 ሰባት ንኽወፁ ጸሎት ንግበረሎም ኢልዎም ጸልዮም ኣውፅዎም። ግብሪ ሐዋርያት ምዕራፍ 12 ፍቕዲ 7 8 ነቶም 2 ኣርድእቲ እንድርያስ ሮፎስን እስክንድሮስን ከዓ ደመና መጺኣ ጴጥሮስ ናብ ዘለዎ ቦታ ኣብጽሓቶም። እንድርያስን ማትያስን ድማ ወተሃደራት መጺኦም ሓለዋት ቤት ማእሰርቲ ክሳብ ዝፈልጡ ካብ መሬት ልዕል ኢሎም ተፈልዮም ናብ ጠፈር ኮይኖም ተጸበይዎም። ነቶም ክሕረዱ ዝተመደቡ ዝወስዱ ልኡኻት ወተሃደራት ምስ መጹ እቲ ቤት ማእሰርቲ ተኸፊቱ ጋሕ ሒሉ እቶም ሓለውቲ 7 ወተሃደራት ድማ ዛሕዛሕ ሒሎም መይቶም ምስ ጸንሕዎም ንድሕሪት ተመሊሶም ናይቲ ቤት ማእሰርቲ ምኽፋቱን ናይቶም ሓለውቲ ሞትን ንመኳንንቶም ኣርድእዎም። ታሽዓይ እቶም 123 ንኽብልዑ ናብ ቤት ማእሰርቲ ኮይኖም መዓልቲ ሞቶም ዝጽበዩ ዝነበሩ ሰባት ካብ ቤት ማእሰርቲ ምስ ወጹ እቶም ክወስድዎም ዝመጹ ዓቀብቶም ከይበልዓና ከመይ ጌርና ደኣ ክንውዕል ኢና? ሙታት ዶ ክንበልዕ ወይሲ ዓበይቲ ዓዲ ኣኪብና ዕንጨይቲ ውድቕ ጌርና ዕንጨይቲ ዝበጽሓቶ ሓሪድና ተመጊብና ክንውዕል ኢሎም ነቶም መኳንንቶም ኣመልከቱሎም። ንግዚኡ ሙታት ክበልዑ ምስ ተሰማምዑ ግን መምተሪ ካራታቶም ሒዞም ተቐራረቡ። ኣብዚ መንጎዚ እንድርያስ ስለ ዝረኣዮም ጸሎት ገበረ እሞ እተን ካራታት ሒዘን ዝነበራ ኣእዳዎም ምንቅስቓስ ኣብያኦም ለመሰኻ። 10 እቶም ናይ ሙታት ጥቡሖት ክበልዑ ዝጽበዩ ዝነበሩ መኳንንቶም ድማ ጠምዮም ነዚ ተግባር እዚ ዝገብርዎ ዘለዉ እኮ ነቶም ንቐለብና ኢልና ናብ ቤት ማእሰርቲ ኣቐሚጥናዮም ዝነበርና 123 እስራት ካብ ቤት ማእሰርቲ ዘውፅኡ መሳርያን ጠንቈልቲ እዮም እናበሉ ብኽያት ቆልዑ በኸዩ። ኣዝዩ ጥሜት ምስ ጸንዖም ድማ ካብ ኩልና ብጥሜት እንመውትሲ ናይዚ ዓዲ ዓበይቲ ኣኪብና ዕንጨይቲ ምውድቕ ንግበረሎም እሞ ዕንጨይቶም ዝበጽሓቶ በብሓደ እናውፃእና ክንበልዖም ኢሎም ዕንጨይቲ ኣውዲቖም ን7 ሰባት በጽሓቶም። 11 ካብኦም ድማ ሓደ ጨካነ ወላዲ ስለ ዝነበረ ወዲ ኣሎኒ እሞ ኣብ ክንዳይ ንዕኡ ሓሪድኩም ብልዑ ንዓይ ግን ሕደጉኒ በሎም። እቲ ወድጉ ድማ ዝርሕርሓሉ መሲልዎ ኣቦይ መዓረይ
ኣነ ንእሽተይ ስለ ዝኾንኩ ክሳብቲ ንስኻ በፅሕካዮ ዘለኻ ዕድመ ዝበፅሕ ደገኒ እንዶ በሎ። እቲ ጨካነ ወላዲ ግን ክሰምዖ ኣይደልየን። በዚ ነገር እዚ ድማ ኣሕሊፉ ኣወፈዮ። እንድርያስ ሐዋርያ ግን ነዚ ተግባር እዚ ምስ ረኣየ ምዉታት ከይበልዑ ጸሎት ገይረ። ሰማዕካኒ ኣምላኽ ሕጂ እውን እዞም ብሂወት ዘለዉ ከይሕረዱ ጸሎተይ ስምዓኒ ኢሉ ጸሎት ገበረ እሞ እተን ተሳሒለን ዝተቐረባ ካራታት ንግዚኡ ከም ስምዒ መኸኻ 12 እቶም ተጸበይቲ ስጋ ድማ ከም እንደገና ኣምሪሮም በኸዩ። እንድርያስን ማትያስን ድማ ካብቲ ዝቐነይዎ ጠፈር ብትእዛዝ እግዚኣብሔር ናብ ምድሪ ወረዱ። እቶም ኣረማውያን ድማ እንቋዕ ደኣ ናብ ኢድና ወደቑ እምበር ካብቲ ዝገበሩና ዝገድድ ክንገብሮም ኢና ኢሎም ብገመድ ኣሲሮም ናብቲ ዓዲ እናጎተቱ ደሞም ዛሕዛሕ እናበለ ኣዘርዎም። እዚ ኣይኣኽሎምን እዩ ኢሎም ድማ ናብ ጽኑዕ ቤት ማእሰርቲ ኣእትዮም ሓያላት ሓለውቲ ይገበረሎም። 13 ቅዱሳን ሐዋርያት ግን ደሞም እናውሓዘ ከሎ ነዚ ኣብዛ ዓዲ እዚኣ ዘሎ ጣዖት ኣጥፊእካ ነዞም ህዝቢ እምነትካ ሂብካ ምሕረትካ ኣውርደልና ዝብል ጸሎት ገበሩ እሞ ኣብቲ ተኣሲሮሙሉ ዝነበሩ ቁሊሕ እንተበሉ ድማ ምስሊ ጣዖት ስለ ዝረኣዩ ካባኻ ማይ ኣይህ ወፂኡ ነዛ ሃገር እዚኣ ይምልኣያ ኢሎም ብትእምርተ መስቀል ዓተብዎ እሞ ካብቶም ሰባት ሓደ ወፂኡ ዝድሕን ከይርከብ ከዓ ቅዱስ ሚካኤል ከዓግቶም ጸሎት ገበሩ። ከም ልመናኦም ጠሚሩሎም ከዓ ማይ ኣይሄ ወሪዱ ነቲ ዓዲ ክሳብ ዓንቀራ መልኣ። ነቶም ሰብ እቲ ዓዲ ድማ ክሳብ ክሳውዶም ወሓጦም። ራእይ ምዕራፍ 11 ፍቕዲ 5 14 ድሕሪ ምውሓጦም ግን እዚ ኩሉ ወሪድና ዘሎ እኮ በቶም ክልተ ዝገፋዕናዮም ሰባት እዩ። ስለዚ መታን ክንመሓር ብኣምላኾም ንእመን ኢሎም ብምልኦም ኣመኑ። እንድርያስ ሐዋርያ ድማ እምነቶም ምስ ረኣየ ነቲ ውሒጥዎም ዝነበረ ማይ ኣይሂ ብመስቀሉ ባሪኹ ጠጠው ኣበሎ። ካብቶም ዝድሕኑ ደቂ ዓዲ 7 ሰባት ናብቲ ሐዋርያት ዘለዎ ቦታ ብምኻድ እዚ ህዝቢ እዚ ብኣምላኽኩም ኣሚኑ እዩ ኢሎም ነገርዎም። ሐዋርያ እንድርያስ ድማ እቲ ንሓደ ወዱ ንመሕረዲ ኣሕሊፉ ዝሃበ ምስኦም ዝነበረ እዚ ማይ ኣይሄ ክሳብ ፈጺሙ ናብ ዝነበሮ ተመሊሱ ዝሃድእ ማለት ዝዝሕል ናብቲ ሰብ እተሓርድሉ ዝነበርኩም ቦታ ንዑናይ ሕለፉ በልዎም። ሐዋርያት ድማ ደድሕሪኦም ሰዓብዎም። 15 ናብቲ ዝተባሃለ ቦታ ምስ በጽሑ ድማ ቅዱሳን ሐዋርያት ጸሎት ገበሩ እሞ ነቶም ብዘይካ ምሕራድ ሰብ ካልእ ስራሕ ዘይነበሮም 7 ሰባትን ንወዱ ንመሕረዲ ኣሕሊፉ ዝሃበን ምድሪ ተኸፊታ ወሓጠቶም። በድሕሪዚ ሐዋርያት እንደገና ጥዑይ ማይ ክዘንም ጸሎት ገበሩ እሞ ጥዑይ ጽሩይ ማይ ዘነመ። እቶም ብማይ ኣይሄ ዝሞቱ ኩሎም ድማ ተንስኡ። በዚ ነገር እዚ ሐዋርያት ኣብ ልዕሊ ከይኣመኑ ዝጸንሑ ዘርእይዎ ዝነበሩ መንክራት ናብ እምነት ክርስቶስ መቀራረቢ ዳ እምበር ናይ ጭከና ከም ዘይኮነ እዚ ከረድአና ይኽእል። 16 በዚ ዝተገልጸ ተኣምራት ድማ እቶም ብሂወቶም ዝጸንሑን ካብ ሞት ዝተንስኡን ብሓደ ኮይኖም ናብታ ደም እንድርያስን ማትያስን ሐዋርያት ዝፈሰሰ ዓዲ ቤተ ክርስቲያን ሃነጹላ። ነቶም ደቂ ዓዲ ኩሎም ድማ ኣጠሚቖም ስጋኦን ደሙን ሂቦም ሕሙማቶም ፈዊሶም ብእምነቶም ክጸንዑ ደቂ ደቆም ቃል ወንጌል ክነግሩ መኸርዎም። ነታ ምብላዕ ሰብ ዝነበረትኩም ድማድ ገዲፍኩም ድማ ሰብ ዝበልዖ ጥራይ ክትበልዑ ሓደራ ንብለኩም ኣለና በልዎም። ዘሌዋውያን ምዕራፍ 11 ፍቕዲ 3 ክሳብ ፍጻሜ 17 ቅዱሳን ሐዋርያት ካብቲ ዓዲ ክወፁ ከለዉ እቶም ሰብ እታ ዓዲ ሓደስቲ ኣመንቲ ስለ ዝኾና እግሪ ከተትክሉና ምሳና እንተትቕንዩልና ዝሓሸ ነይሩ ኢሎም ለመንዎም። ነዚ ልመና ሓደስቲ ኣመንቲ ድማ ጎይታ ልመናኦም ክፍጸመሎም ቅዱሳን ሐዋርያት ሓደ ሰሙን ምስኦም ክቕንዩ ነቶም 8 ሰባት ምድሪ ኣፋ ተኸፊታ ዝወሓጠቶም ድማ ምሕረት ክገብሩሎም ጸዊዑ ነገሮም። ቅዱሳን ሐዋርያት ድማ ኣብ ልቦም ስለ ዝጸንሐ ቀልጢፎም ገበሩ እሞ ኣተንስእዎም። እቶም ዝተንስኡ ድማ ናብ እምነት ብፅዖቶም ስዒቦም ቃል ወንጌል ተቐበሉ።
ኣእማደ ቤተ ክርስቲያናትን ሐዋርያት ኣስተምህሮም ምስ ኣተኻኸሉ ነቶም ኩሎም ኣመንቲ ብሰላም ተፋነውዎም። ስራሕ ስብከት ወንጌሎም ንምቕጻል ድማ ናብ ዘይበጽሕዎ ክበጽሑ ካብቲ ዓዲ ወፂኦም ከዱ። ኣሜን። ምስክርነት ዕረፍቱ ድማ ከምዚዩ ማትያስ ሐዋርያ ናይ ይሁዳ መተካእታ ኮይኑ ምስ 12 ሐዋርያት ስለ ዝተቖጽረ ዕንፀይቱ ንሃገረ በላዕተ ሰብ ስለ ዝበጽሓቶ ምስ ሐዋርያ እንድርያስ ብሕብረት ስብከተ ወንጌሉ ኣብ ዝበጻሕ ምስ ኣብጽሐ ኣብ እዋን ዕረፍቱ ንደማስቆስ ሶርያ ከደ። ኣብ መጀመርያ ስብከቱ ነቶም ሰብእቲ ዓዲ ከስተምህሮም እንከሎ ንምንታይ እግዚአብሔር ዝኣክል ፈጣሪ ገዲፍኩም ንፍጡር እምኒ እተምልኹ ሕጂ እውን ዘረባይ ሰሚዕኩም ናብ ሰማይን ምድርን ኩሉ ፍጥረትን ዝፈጠረ ኢየሱስ ክርስቶስ ምእማን እዩ ዝጠቕመኩም ኢሉ ሰበኾም። እቶም ብጎኒ ኮይኖም ጽን ዝብሉ ዝነበሩ ደቂ ዓዲ ድማ እዚኣቶም ደኣ ካብቶም 12 ሐዋርያት ንዓለም ክህውኽዋ ዝተለኣኹ ሰበይቲ ካብ ሰብኣያ ዝፈላለዩ ጽሉላት መሰርያን እንድዮም ንሓዞም ኢሎም ተቐዳዲሞም ንማትያስ ሒዞም ኣጽኒዖም ኣሰርዎ። ብድሕሪዚ ድማ ምእሳር ጥራይ ኣይኣኸሎን እዩ ኢሎም ኣብ ሓዲግ ዓራት ሓጺን ኣቐሚጦም ብትሕሲኡ ሓዊ ኣንዲዶም ገዲፎምዎ ከዱ። እንተኾነ ኣብ ሳለስቱ መጺኦም ሕጅስ ሓሪሩ ሓመድ ሓሙኽሽቲ ኮይኑ ክጸንሓና እዩ ኢሎም መጺኦም እንተረኣይዎ ስጉኡስ ይትረፍ ክዳኑ እኳ ከይተንከዮ ቁልሕልሕ ክብር ረኸብዎ። ካብኣታቶም ነዚ ተኣምራት እዚ ምስ ረኣዩ ኣመኑ። ንሱ ግን ን18 መዓልታት ዝኣክል ኣብታ ዝኣሰርዎ ዓራት ሓጺን ቀነያ። እቲ ንማትያስ ከንድዶ ተባሂሉ ዝተኣጐደ ሓዊ ድማ ከይጠፍአ ን25 መዓልቲ ቀነያ። እቶም ከም ወርቂ ክፍትንዎ ዝቐነዩ ምንም ከንድዶ ስለ ዘይከኣለ ከም ሓደ ህፃን ድማ መልክዑ ተሓዲሱ ተኸሊዑ ብምርኣዮም ካብቲ ነበልባል ሓዊ ኣውፅእዎ። ዳንኤል ምዕራፍ 3 ፍቕዲ 26። ብድሕሪዚ ኩሎም ብዘይካ ሓደ ጎይታ ኢየሱስ ክርስቶስ ኣብ ሰማይ ይኹን ኣብ ምድሪ ካልእ ኣምላኽ የልቦን ኢሎም ኣመኑ። ማትያስ ከዓ ነቲ ኩሉ ኣብ ልዕሊኡ ዝፈጸምዎ ግፍኣት ሕድገት ገይሩ እምነቶም ብምቕባል እምበኣርከስ እምነትኩም መታን ፍጹም ክኸውን ኣማልኽትኩም ዘለዎ ምኵራብ ምስ ትሕዝትኡ ናብ ባሕሪ ደርበይዎ ስለ ዝበሎም ከም ዝበሎም ናብ ባሕሪ ደርበይዎ፣ ነቲ ጣዖት ማለት እዩ። ማትያስ ሐዋርያ ድማ ናብታ ዓዲ ቤተ ክርስቲያን ኣህኒጹ ነቶም ኣመንቲ ኩሎም ናብታ ዝተሃንጸት ሓዳስ ቤተ ክርስቲያን ኣጥሚቑ ካብኦም ብሰላም ተፈልዩ ፍልዕዋን ናብ እትበሃል ዓዲ ምስ ከደ ብሽምግልና ዓረፈ። ረድኤት በረኸቱ ምስ ኩልና ህዝበ ክርስቲያን ይኹን። በረኸቶም ናይ ኩሎም ናይ ቅዱስ ሐዋርያ ናይ ቅዱስ ማትያስ ናይ ኩሎም ናይ 12 ሐዋርያት ምስ ኩላትና ይኹን ኣሜን። በዚ ለማዓንቲ ድማ ተስካረ ግዝረቱ ለእግዚእነ ኢየሱስ ክርስቶስ እዩ። ሐዋርያ ማትያስ ዕረፍቲ እዩ። ሊቀ ነቢያት ቅዱስ ሙሴ፣ ኣቡነ ኪሮስ፣ 4 እንስሳ በዚ ለማዓንቲ ዝውዕሉ ኩሎም በረኸቶም ይሕደረና ኣሜን። ስንክሳር ድሰምሕ ዘንብብ ፍቕሪ ጎይታ ኣብ ልቡ ይሕብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክት ይተኣርምልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።